እንኳዕ ብደሓንን ብሰላምን መጻእኩም። ሎማዓንቲ ከም ኩሉ ግዜ ቃል ኣምላኽ ክንመሃር ኢና። ካብ ቃል ኣምላኽ ገለ ክንወስድ ኢና። ከም ኩሉ ግዜ ግን ኣይክንወጽን ኢና። ገለ ኣብ ርድኢትና ገለ ነገር ለውጢ ክኸውን፣ ከምቲ ዝለመድናዮ ክርስትና፣ ከምቲ ዝመጻናዮ መንገዲ ዘይኮነሲ፣ ኣብ መንገድና እናተጓዓዝና ከለናስ ዘውደቕናዮ ከነልዕል፣ ዝገደፍናዮ ክንእርንብ፣ እቲ ክንኮኖ ዝግበአና ክንከውን፣ ኣምላኽ ሎማዓንቲ ገለ ነገር ንልብታትና ብማዕዳ ክመጾ እዩ። ሽም ኣምላኽ ይባረኽ። ንኽብሪ ቃል ኣምላኽ ደው ኢልና ነዚ ቃል ተነንብቦ ጽቡቕ ነገር ነይሩ እዩ ኢለ ይሓስብ። ካልኣይ ቆሮንጦስ ምዕራፍ 1፣ ካልኣይ ጴጥሮስ ምዕራፍ 1 ካብ ጥቕሲ 1 ጀሚረ ከንብቦ እየ። ካልኣይ ጴጥሮስ። ስምዖን ጴጥሮስ ናይ የሱስ ክርስቶስ ባርያን ሃዋርያን፣ ናብቶም ማዕረ እታ ናትና ዝኽብረታ እምነት ብጽድቂ ኣምላኽን ብመድሓኒና የሱስ ክርስቶስን እተመቕሉ፣ ብፍልጠት ኣምላኽናን ጎይታና የሱስን ኣባኻትኩም ጸጋን ሰላምን ይብዛሕ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ፣ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺእኩም፣ ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ፣ ብትግሃት ዘበለ ተጋደሉ። ኣብ እምነትኩም ደግነት ወስኹ፣ ኣብቲ ደግነት እውን ፍልጠት፣ ኣብታ ፍልጠት ከኣ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ። እዚ ነገር እዚ እንተለኩም፣ እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። እዚ ነገር እዚ ዘይብሉስ፣ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕዉር፣ ነቲ ኣብ ቀረባ ዘሎ ጥራይ ዝርኢ እዩ። ዘለኣለማዊ እግዚኣብሔር ኣምላኽና፣ ብወድኻ ብየሱስ ክርስቶስ ስም ነመስግነካ። ስለዛ መዓልቲ እዚኣ ተመስገን። ስለዚ ጉባኤ እዚ ክብሪ ንበካ ኣለና። ኣቤቱ ጌታ ሆይ፣ ኣብ ኩለን መዓልታትና ንስኻ ምሳና ስለ ዘለኻ፣ እንሆ ብምኽርኻ ተመላልሰና ስለ ዘለኻ ክብሪ ንበካ ኣለና። እንሆ ነዚ መዓልቲ እዚ ድማ ብቓልካ ጌርካ ክትዛረበና፣ ንልብታትና ንስኻ ብምኽርኻ ክትበጽሖ ብስም የሱስ ክርስቶስ እጸሊ ኣለኹ። ኣቤቱ ጌታ ሆይ፣ ደሚቕካ ክትረአ፣ ነቲ ዝተጸዋዕናሉ ጻውዒት ደሚቑ ክረኣየና፣ ንስኻ ብጸጋኻ ክትረድአና፣ ክትድግፈና ብስም የሱስ ንጽሊ። እዚ ግዜና፣ ሰዓትና ኩሉ ንዓኻ ኣሕሊፍና ሃብና። ብስም ተፍቅሮ ወድኻ የሱስ ክርስቶስ፣ ኣሜን። ኮፍ በሉ። ኣብዚ ዓውዲ ከም ዝረኣናዮ፣ ያው ኩላህና ደጋጊምና ኩሉ ግዜ ጎይታ ካብ ንፈልጥ ወይ ድማ መጽሓፍ ቅዱስ ካብ ንሕሲ ደጋጊምና ዘንበብናዮ ዓውዲ እዩ። ሓደ ሓድሽ ዘይፍለጥ፣ ብዙሕ ዘየንበብናዮ ወይ ድማ ታሪኽ ናይ ደቂ እስራኤል ገለ ኣይኮነን። ዳይረክት ስፒች፣ በቃ ዳይረክትሊ ንዓና ነቶም ብክርስቶስ ዝኣመና ቀጥታ ኣብቲ ዘበን እቲ ነታ ሽዑ ዝነበራ ማሕበራት፣ ኣብዚ እዋን እዚ ኸኣ ንዓና ዝዛረበና ዘሎ እቲ መንፈስ። ሽም ኣምላኽ ይባረኽ። ምናልባት እታ ደብዳቤ ጸሓፊኣ ጴጥሮስ ምዃንና ኩላህና ንዝንግዖ ነገር ኣይኮነን። እቶም ተቐበልቲ እውን ኣብቲ ሳልሳይ ምዕራፍ መጀመርታ ናይቲ ጥቕሲ ክንሪኦ ከለና፣ እዚኣ ዝጽሕፈልኩም ዘለኹ ካልኣይቲ ደብዳቤ እያ ስለ ዝብል፣ ናይ ቀዳመይቲ ጴጥሮስ መቐጸልታ ካልኣይቲ ደብዳቤ እያ ተባሂላ ስለ ዝግመት፣ ስለዚ እቶም ተቐበልቲ ሓደ ዓይነት ሰባት እዮም። ንሶም ከኣ ኣብ ቀዳመይቲ መልእኽቱ ክንሪኦም ንኽእል ኢና። ጴንጦስ፣ ገላትያ፣ ቆጶዶቅያ፣ ኤሽያ፣ ቢትንያ ዝበሃላ ሓሙሽተ ኣውራጃታት፣ ኣብዚ ሕጂ፣ ኣብቲ ግዜ እቲ ግዝኣት ናይ ሮማ፣ ኣብዚ ሕጂ ሃገረ ቱርክን ከባቢኣን ዘለዋ ሓሙሽተ ኣውራጃታት ዝተላእከት እያ። ብተዘዋዋሪ በዚ ናይ ሎሚ ዘበን ክንሪኦ ከለና ሲ ናብ ትግራይ፣ ኣምሓራ፣ ኦሮምያ፣ ኤርትራ፣ ወላይታ ዝተላእከት እያ። ስለዚ ዝተፈላለየ ታሪኻዊ ድሕረ ባይታ፣ ዝተፈላለየ ኢኮኖሚያውን ማሕበራውን ድሕረ ባይታ ዘለዎ ማሕበረሰብ ግን ሓንቲ ዓይነት እምነት ዝተቐበለ ህዝቢ እዩ። ንዑ እዩ ተጻሒፉሉ። ኣርእስቲ ስብከተይ ክነግረኩም፣ ፍረ ዝርከቦ መንፈሳዊ ሰብ ዝብል ሓሳብ ኢና ክንካፈል። ፍረ ዝርከቦ መንፈሳውያን ኢና፣ ግን ፍረ ዘለዎም መንፈሳውያን መታን ክንከውን። ሽም ኣምላኽ ይባረኽ። ስለዚ ኣብዚኦም ኩሎም ብዙሕ ናይ ታሪኽ ፍልልይ ኣለዎም፣ ብዙሕ ናይ ባህሊ ፍልልያት ኣለዎም፣ ብዙሕ ናይ ሃይማኖት ፍልልያት ኣለዎም። ንኣብነት ከም በዓል ገላትያ እንድሕር ኢልና፣ ዋላ እቶም ክርስትያናት ንባዕሎም እንተዘይተገዚርኩም ሲ ኣይትድሕኑን ኢኹም ዝብሉ እቶም መማሃራን ኣትዮም እዮም። እዚ መጽሓፍ ቅዱስ ባዕሉ ዝዛረቦ እዩ። ስለዚ ኣብቲ እምነት እኳ ንባዕሉ ርድኢቶም ሲ ዝተፈላለየ ነገር ኣለዎም። እቲ ማሕበረሰብ ናብ ክርስትና ከይመጸ ከሎ ኸኣ ዝተፈላለየ ነገር ኣለዎ። ንኣብነት ከም በዓል ኤስያ ዝብሎ ዘሎ ኣብኡ፣ እዚአን ኩላተን ኤሽያ ማይኖር ተባሂሉ ወይ ድማ ንእሽቶ ኤስያ ተባሂሉ ኣብ ግብረ ሃዋርያት ከነንብብ ከለና ንእሽቶ ኤስያ ተባሂሉ ዝጽዋዕ እዚ ከባቢ እዚ እዩ። እቲኣ ኤስያ ትበሃል ግን ሓንቲ ፕሮቪንስ ወይ ድማ ሓንቲ ኣውራጃ ናይ ኤሽያ ማይኖር እያ። ስለዚ ኣብታ ኤሽያ ትበሃል ደላ ከም በዓል ኤፌሶን እየን ዘለዋ፣ ከም በዓል ስሚርና ወይ ድማ እተን ሸውዓተ ማሕበራት ኣብ ራእይ ዮሃንስ ንርእየን። ዝተፈላለየ ዋላ እቶም ኣመንቲ ዝተፈላለየ ነገር ኣለዎም። ከይኣመኑ ኸዓ ከም በዓል ኣርጤምስ ኣብ ዝምለኸሉ ዓዲ ዝቕመጡ እዮም። ግን ሎማዓንቲ ጴጥሮስ ሓደ ነገር ይብሎም ኣሎ ብመልእኽቱ። ስለዚ ፍረ ዘለዎ መንፈሳዊ ሰብ ክንከውን እንተ ደኣ ተደልዩ ናይ መጀመርታ ነገር እንታይ ክንከውን ኣለና? እንታይ ክንከውን ኣለና? ኣብቲ መጀመርታ ክንምልሶ ዘለና እሞ እንታይ ክንከውን ኣለና እዩ። ጴጥሮስ ነዚ ክዛረብ ኣብቲ ቀዳመይቲ ጥቕሱ ከምዚ ኢሉ ኣሎ፣ ማዕረታ ናትና እምነት ብጽድቂ፣ ማዕረታ ናትና ዝኽብረታ እምነት ብጽድቂ ኣምላኽናን መድሓኒና የሱስ ክርስቶስን ዝተመቕሉ ኢሉ ኣሎ። እምነት በብዘበኑ ዝለዋወጥ ነገር ኣይኮነን። እምነት ሓንሳእ ካብ ኣምላኽ ዝተዋህበ ንዓኣ እናተቐባበልና ካብ ወለዶ ናብ ወለዶ እትቕጽል እያ። ማንም ሰብ ንእምነት ዝመስል ነገር ክሰብኽ ይኽእል እዩ፣ ክምህር ይኽእል እዩ። ምስ ሃዋርያት ዝመሳሰል እምነት ከምቲ ሃዋርያት ዝኣመንዋ፣ ዝሰበኽዋ፣ ዝነበርዋ እንተዘይኮይና ናትካ እምነት እዩ። መጽሓፍ ቅዱስ ዘይፈልጦ ጋሻ እምነት እዩ። ስለዚ ናይ መጀመርታ ቅድሚ ናብ መንፈሳዊ ፍረ ምኻድና፣ ባይዘወይ መንፈሳዊ ፍረ ማንም ሰብ ስለ ዝኾነ ዝፈርዮ ነገር ኣይኮነን። መንፈሳዊ ስለ ዝኾነ፣ ናብ ጎይታ ስለ ዝመጸ፣ ናብቲ መንፈሳዊ ምድሓን ስለ ዝመጸ ዝፈርዮ፣ ካብኡ ዝርከብ ካብ ኣምላኽ ዝኸውን ፍረ እዩ። ካብቲ ሰብ እዩ ዝርከብ፣ ግና ካብ ኣምላኽ ዝኸውን ፍረ እዩ። ስለዚ ካብቲ ሰብ እቲ ፍረ እቲ ክርከብ መጀመርታ ናብታ ማዕረታ ናይ ሃዋርያት ዝኽብረታ እምነት ክንመጽእ ክንክእል ኣለና። ስለዚ ሎማዓንቲ ነፍሲ ወከፍና ነቲ ኣሚንናዮ ዘለና እምነት ክንፍትሾ ክንክእል ኣለና። ናይ ብሓቂ ኣነ ጴጥሮስ ዝኣመና እምነት፣ ጴጥሮስ ዝተኸተላ እምነት፣ ዝሰበኻ እምነት፣ እሳ ዶ ተረዲኣኒ ሒዘያ ኣለኹ? መጽሓፍ ቅዱስ ብዛዕባ እዚ ክዛረብ ከሎ፣ እሞ ከመይ ኢልና ንእመን ገለ ንዝብል ሕቶና ዝምልስ፣ እምነት ካብ ምስማዕ ኢሉ፣ ምስማዕ ካብ ቃል ክርስቶስ እዩ። ስለዚ እምነት ናይ መጀመርታ ከነምጽኦን ክንረኽቦን ንኽእል ካብ ምስማዕ ቃል ክርስቶስ እዩ። ቃል ኣምላኽ እንታይ ይብል? ከም ቃል ኣምላኽ ዝኾነ እምነት፣ ቃል ኣምላኽ ዝምስክሮ እምነት፣ እዚ እቲ እምነት ዝበሃል። ያው ኣብ ዘበና ብዙሕ ነገር እንርእየሉ፣ ብዙሕ ነገር እንሰምዓሉ፣ ብዙሕ ነገር እንስበኸሉ፣ ብዙሕ ነገር እነንብበሉ ዘበን ኢና ዘለና። ኩሉ ኸኣ ያው ኣብ ሓደ ቤተ እምነት ክንጽዋዕ ንኽእል ንኸውን። እምነት ናይ ውልቂ እያ ይብል ምሽ መንግስቲ። እምነት ናይ ውልቂ እያ፣ ሓደ ሃገር ግን ናይ ሓባር። እምነት ዋላ ቤት ኣምላኽ ወይ ድማ ዋላ መጽሓፍ ቅዱስ ብፍላይ ካብ ሓድሽ ኪዳን ናይ ሃገር ኣይኮን፣ ናይ ውልቀ እያ። ኣነ በታ ዝኣምና እምነት እየ ናይ ዘለኣለም ተስፋ ዝረክብን ዝስእንን። በቲ ዘምልኸሉ ቤተ እምነት ኣይኮንኩን። በቲ ዝተኸተልክዎ ዝመሃረኒ መምህር ኣይኮነን። ስለዚ ናይ መጀመርታ ኣብ ህይወትና ክትመጽእ ዘለዋ ነገር እንተ ደኣ ሃልያ፣ እታ ናይ ሃዋርያት ካብ፣ ባይ ዘ ወይ፣ መቕናዕቲ እውን እኮ እቲኦም ሪፎርመርስ ዝበሃሉ ወይ ድማ ኣብ ዘበን ሪፎርሜሽን ከም በዓል ሉተር፣ ምንም እኮ ምስ ቤተ እምነት ኣይኮነን ግጭቶም፣ ምስቲ እምነት እዩ። Let's back to the origin፣ በቃ ናብ መሰረት ንመለስ። ሓቀይ እንዴ? ካልእ እኮ የለን። ካብ ኣስራት ዘይተማቐሉ ወይ ገለ ወይ ገለ ናይ ሃብቲ ጉዳይ ኣይኮነን። እንታይ ደኣ እቲ እምነት ተጠምዚዛ፣ ቀኒና። ስለዚ ናብ መሰረት ንመለስ። ስለዚ ሎሚ እውን ኣብ ዘበንና ኩሉ ግዜ ነታ መሰረት ሒዝና ተዘይቀጺልና፣ ሓደ መዓልቲ፣ ሓደ ዓርከይሲ ሓደ ግዜ፣ ሰለስተ ኣዕሩኽ መማህርቲ ነርና። ብጣዕሚ ጽብቕቲ ኢላስትሬሽን፣ at some point ኢልኒ፣ ኣብዚኣ ነጥቢ እዚኣ ነርና ኢልኒ። ሰለስቴና ኣብዚኣ ነጥቢ እዚኣ ነርና። ሽዑ ንኣሽቱ ፍልልያት ነይረናና። እናወሰኽና ክንከይድ ከለና ግዜሲ፣ ሕጂ ግን ፍልልይና ካብዚ ናብዚ ኮይኑ ኢልኒ። ከምኡ እዩ በቃ። ሓደ ነገር እንድሕር ደኣ ኣንደልሂጹ፣ ግዜ ብዝወሰደ፣ ወለዶ እናተክአ እናተቓበሎ ብዝኸደ፣ መብዛሕትኡ እዚ ሕጂ ኣብ ኦርቶዶክስ እዚ ቅኑዕ ኣይኮነን፣ እዚ ቅኑዕ ኣይኮነን ክንብሎ፣ ኣብ ኦርቶዶክስ ክጅምር ከሎ መብዛሕትኡ ግን ዘይቅኑዕ ነይሩ ኣይብልን እየ። እንታይ ደኣ እናተወረደ እናዋረደ ክኸይድ ከሎ፣ በቃ ብዙሕ ነገር ሓሳብ ሰብ፣ ልምዲ ሰብ እናተወሰኾ፣ እዚ ሎሚ ንሪኦ ዘለና ይኸውን። ስለዚ ኣብ ህይወትና እውን ከምኡ ከይከውን፣ ናብ ውሉድና ዝሰግር እምነት ክህልወና፣ ናይ ሃዋርያት እምነት እነስግሮ ክህልወና፣ ዝተረዳእናያ እንጸባበያ ተስፋ ክትህልወና። ስለዚ ናይ መጀመርታ ናብ መንፈሳዊ ፍረ ክንከይድ እንተ ደኣ ኮይንና፣ መጀመርታ ኣብቲ መንፈሳዊ እምነት ወይ ድማ ኣብታ ኣምላኽ ንቅዱሳን ንምድሓን እትኸውን ብጸጋ ዝተዋሃብናያ እምነት ኣብኡ ክንርከብ ኣለና። ሽም ኣምላኽ ይባረኽ። ስለዚ ሎማዓንቲ እምነትና ብደንቢ ክንፍትሽ። ምኽንያቱ እምነት ብዘይካ ኣምላኽን ኣነን ኣይፈልጦን እየ። ብዛዕባ ገዛ ርእሰይ ማንም ስለ እምነተይ ክምስክር ኣይክእልን እዩ። ስለ ብእምነት ወይ ድማ ኣብ እምነት እሙን ኮይነ ዝመሓለፍክዎን መዓልታት ዝገበርክዎ ገለ ነገር ዝረአ፣ ሰብ ዝሪኦ ዝጭብጦ ከብል ይኽእል። ኣብ ልበይ ዘላ ዝኣመንክዋ ዝተረዳእክዋ ግን ብዘይካ ኣምላኽን ኣነን ንፈልጦ ነገር የለን። ስለዚ ነፍሲ ወከፍና ከምታ ኣምላኽ ዝፈልጣ ንገዛእ ርእስና ንእምነትና ክንፈልጣ ይግበአና እዩ። ኣየናይ እምነት እዩ ኣሚነ ዘለኹ? ከመይ ዝበለት እምነት እያ ዘለሃኒ? ብእምነት ዝርከብ ተስፋ ኣየናይ እዩ ተስፋ ገይረ ዝጽበየ ዘለኹ? ምኽንያቱ እምነት ነቲ ተስፋ ዝግበሮ ርግጽ ምግባር እንተ ደኣ ኢሉ፣ ነየናይ እምነት እየ ተስፋ ዝገብር ዘለኹ? ነየናይ ተስፋ እየ እምነት ዝገብር ዘለኹ? ሽም ኣምላኽ ይባረኽ። እቲ ካልኣይ ነገር ኣብዚ ክንሪኦ፣ ምኽንያቱ ግዜ ከይተሓጽረናስ፣ ምናልባት ሎማዓንቲ ንውሕ ዝበለ እንዲቲ ሓሳብ፣ ኣብተን ናይ ቅድሚት ሕልፍ ሕልፍ ክብል እየ። ኣብቲ ካልኣይ ነገር ንሪኦ፣ እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺና ተማቐልቲ ኣምላኻዊ ባህሪ ምእንቲ ክንከውን ብትግሃት ዘበለ ተጋደሉ ኢሉ። ኣብታ ቁጽሪ 3፣ እታ ጥቕሲ ቁሩብ ኣብቲ ናይ ትግርኛና ክብድ ስለ ትብል፣ ኣብታ ሓድሽ ትርጉም ግን ቁሩብ ኣቕልል ኣቢልዋ ኮይኑ ተሰሚዕኒ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ዝብል፣ እቲ ናይ ሓድሽ ትርጉም፣ ነቲ ናብ ክብሩን ሕያውነቱን ዝጸውዓና ብምፍላጥና፣ መለኮታዊ ሓይሉ ኸ ኩሉ እቲ ንህይወትን ንመንፈሳውነትን ዘድሊ ሂቡና ኣሎ። ሂቡና ኣሎ። መጀመርታ ምስ ኣመንና፣ ካብ ኣምላኽ ዝተቐበልናዮ ንዕኡ ንበቅዕ ሰባት ክንከውን፣ መንፈሳዊ ፍረ ዝርከበና ሰባት ክንከውን ዝሃበና ዝተቐበልናዮ ነገር ኣሎ። ኪዱ እሞ ፍረዩ፣ ፍረ ካባኹም እደሊ እየ ዝብል ኣምላኽ ኣይኮነን። ክንፈርየሉ ዘኽእለና ነገር ዝተዋሃብናዮ ዝተቐበልናዮ ነገር ኣሎ። እዚ ኣምላኻዊ ሓይሊ ኢልዎ ዘሎ ኣብ ካልእ፣ እቲ ሕልፊ ዘለዎ ዓቢ ሓይሊ ኢልዎ ኣሎ ኣብ ኤፌሶን። እቲ ሕልፊ ዘለዎ ዓቢ ሓይሉ ኣባና እንኣምን ዘሎና ብክርስቶስ ዝገበሮ ግብሪ ኢሉ ኣብ ኤፌሶን ይገልጾ። ስለዚ እቲ ካልኣይ ነገር ክርደአና ዘለዎ፣ መንፈሳዊ ፍረ ክንፈሪ መጀመርታ ናብ እምነት ጥራይ ኣይኮናን መጺና፣ ምስ ኣመንና ኣምላኽ ብቑዓት ወይ ድማ ዓቕሚ ዘለዎም ክፈርዩ ዝኽእሉ ነገር ኣብ ውሽጥና ዘቐመጦ ነገር ኣሎ። ስለዚ ካብ ኣምላኽ እዚ እንዴ ኮይነ ኢልና ንኣምላኽ እነመኽንየሉ ንዘይምፍራይ ምኽንያት የብልናን። ፍረ ክርከበናስ ብግዲ እዩ። ስለዚ ኣብዚ ክንሪኦ ከለና ኣምላኽ መንፈሳዊ ፍረ ክንፈሪ ዘኽእለና ንሱ ኩሉ ካብ ሃበና፣ መንፈሳዊ ፍረ ክንፈሪ ዘኽእለና ኩሉ ካብ ሃበና፣ ከም ክቡርን ዓብን ተስፋ ዘለዎም ሰባት ድማ፣ ከም ክቡርን ዓብን ተስፋ ዘለዎም ሰባት ድማ ናይቲ ዝኣመንናዮ ባህሪ ክንካፈል እግብአና እዩ። ይግበአና ጥራይ ዘይኮነ ክንጋደል ይግበአና እዩ። ባዕሉ እቲ መጽሓፍ ኢልዎ ዘሎ ብትግሃት ተጋደሉ። ከምዚ ምሽ ኣሎ፣ ንኣንፍኻ በቃ ብዝረኸብካዮ እንዳልዓልካዮ ትኸይድ ዘይኮነስ ብትግሃት እንተ ደኣ ኮይኑ ኮንሽስሊ ኢኻ ተበቃ። ነፍሲ ወከፍ ግዜን ዕድልን ኣጋጣምን ነቲ ነገር ኢኻ በቃ። ተጊሁ ደዓይ ሰብ ሰራሕተኛ ሰሪሑ ዝኣቱ ሰብ ደሪእኹም ኣለኹም። ትጉህ ሰራሕተኛ ነፍሲ ወከፍ ግዚኡ ንስርሑ እዩ ዝጥቀመላ። በቃ ትጉህ ሰራሕተኛ እዩ። ከምዚ ፊያካ ዝበሃል ምሽ ኣሎ፣ ፊያካ ነገር ኣይፈልጥን እዩ። ስለዚ ኣብቲ መንፈሳዊ ነገር ከ ኣብቲ ጉዕዞና ነቲ መንፈሳዊ ፍረ ኣብ ህይወትና ክርከብ እንተ ደኣ ኮይኑ ብትግሃት ምግዳል የድሊ። ጥዑም ነገር ዘይክኸውን ይኽእል እዩ፣ ቀሊል ነገር ዘይክኸውን ይኽእል እዩ፣ ዋጋ ዘኽፍል ክኸውን ይኽእል እዩ። ምኽንያቱ ነቲ ዝተጸዋዕናሉ እምበር ነቲ ንደልዮ ክንነብር ኣይተጸዋዕናን። ርዱእ ነገር ክኾነልና። ሽም ኣምላኽ ይባረኽ። እቲ ሳልሳይ ኣብ እምነትኩም ደግነት ወስኹ እንዳበለ፣ ድዝርዝረን ሸውዓተ መሰላል ኣለዋ። መሰላል እየን። ልክዕ ከምዚ ናብ ሓደ ዝበረኸ ትወፀለን ብታሕቲ ጀሚርካ ናብ ላዕሊ ትድይብ መሰላል እዩ። በቲ ራብዓይ ሓሙሻይ ክትጅምር ኣይትኽእልን ኢኻ። ተጀመርካ ዋላ ገዲፍካዮ ዝኸድካ ነገር ኣሎ። እዚአን ክንሪአን ከለና ምስቲ ፍረ መንፈስ ቅዱስ ዝብል ተመሳሰልነት ዘለወን እየን ኣብቲ ገለገሊአን። ኣብቲ ፍረ መንፈስ ቅዱስ ዝብል መንፈስ ቅዱስ ኣብ ህይወትና ዝፈርዮ ኣብ ገላትያ 5ይ ምዕራፍ እንሪኦ ብፍቕሪ ዝጅምር፣ ኣብዚ ኸዓ ብፍቕሪ ዝውድእ። እቲ ፍረ መንፈስ ቅዱስ ግና ፍቕሪ፣ ሓጎስ ገለ እንዳበለ ይቕጽል። ኣብዚ ኸዓ ብፍቕሪ ዝውድእ። ስለዚ ኣምላኽ ኣብ ህይወትና ዕዮታቱ ክገብር ክጅምር ከሎ ብፍቕሪ እዩ ጀሚሩ። ብናይ ዝገበርናዮ ውፅኢት ዓስቢ ይኮነን። ንሕና ገና ንዕኡ ባህ ነብል እናሃለናሲ ንሱ ንኸምዚ ንብሎ ዘለና ንኽንከውን ዘኽእል ነገር ኣይኮንናን ተዋሂብና። ምንም ዘይግብአና ኮለና ግን ነቲ ንሱ ዝመደቦ ዘኽእለና ነገር ንኽገብርሲ ብፍቕሪ ኣብ ህይወትና ዕዮ ጀሚሩ። ሽም ኣምላኽ ይባረኽ። ስለዚ ኣብአን ቁሩብ እናረኣናየን ክንከይድ ኢና። ኣብ እምነትኩም ደግነት ወስኹ። ኣሚንና ኢና ደግነት ወይ ድማ ሰናይ ግብሪ፣ ካብ እምነት ዝብገስ ሰናይ ግብሪ ግበሩ ይኮነን፣ ወስኹ። ምግባር እኮ ትገብር ኣለኻ፣ ወስኹ። ኣብ እምነትኩም ደግነት ወስኹ። ደግነት ኩላህና ከም ንርድኦ ሰናይነት ወይ ድማ ጽቡቕ ነገር ንኻልኦት ምግባር ማለት እዩ። ስለዚ ኣመንቲ ዲና? ኩላህና ኣብዚ ዘለና ብክርስቶስ የሱስ ዝኣመንና ኢና። ስለዚ ደግነት ንግበር ዘይኮነስ ደግነትና ይወስኽ። እቲ ካልኣይ ነገር ኣብቲ ደግነት ድማ ፍልጠት። ስለምንታይ? ኣብቲ ደግነትኩም ድማ ፍልጠት። እቲ ንገብሮ ሲ መሲልና ከምኡ በቃ ሰብ ስለ ዝገብሮ ደይኮነስ for what reason ንገብሮ ኣለና? ንጹር መንፈሳዊ ርድኢት ክህልወና ኣለዎ። ንጹር መንፈሳዊ ርድኢት ሒዝና ክንገብሮ ክንክእል ኣለና። ኩላህና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ ምሽ ኢሉ፣ መጀመርታ ኩላህና ናብ እምነት ኢና መጺና። ምስ ኣመንና ብባህሪኡ ካብ ምልዋጥና ዝተላዕለ፣ ካብ ናብ ሓድሽ ፍጥረት ምምጻእና ዝተላዕለ ባህሪ ኣምላኽ ብኸምኡ ኣብ ህይወትና ዝግለጹ ነገራት ኣለዉ። ሕጂ እቲ ሽግር ደኣ ኣበይ እዩ እንተኢልና፣ ኣብቲ ዝተገልጸ ባህሪ ኣምላኽ ኣይኮነን፣ ኣብቲ ምውሳኹ እዩ። እምበር እኮ ዝተገልጸ ባህሪ ኣምላኽ ኣሎ። ሰብ ክፉእ ዝነበረሲ፣ ሰብ ዕዋላ ዝነበረስ፣ ሰብ ካልእ ዝነበረስ፣ ገለ ነገር ናብቲ ኣምላኽ ባህ ዘብል ነገር ምግባር ክመጽእ ይጅምር። ሽግር ደኣ እንታይ እዩ? እንዳወሰኸ ግን ምኻድ ይዛረብ ዘሎ። ፍልጠት እንዳወሰኽና ክንከይድ፣ ደግነት እንዳወሰኽና ክንከይድ፣ ኣብ እምነት ዝተመስረተ። እንተኾነ ግን ኩሉ ግዜ ክትፈልጥ ከለኻ ኸዓ ምስ ፍልጠት ተተሓሒዞም ዝመጹ ሰብኣዊ ማንነት፣ ኣዳማዊ ማንነት ከኣ ኣለዉ። ትሕትና ምስኣን፣ ኩሉ ነገር በቲ ትፈልጦ ዘለኻ ብኡ ክትከይድ ምድላይ ገለ። ስለዚ ኣብ ፍልጠትኩም ርእስኻ ምግታእ፣ ምግታእ ርእስኻ። ኣብቲ ፍልጠትኩም ከኣ ምግታእ ርእስኻ። ስለምንታይ ኢና ርእስና ክንገትእ ዘድልየና? ኩሉ ግዜ ፍልጠት፣ ያው፣ ኩላህና ምሽ ካብ መጀመርታ ጎይታ ዝተቐበልናሉ ሲ ክሳብ ሕጂ ዘለዋ መዓልታትና ክንርእየን ከለና፣ ያው፣ ንኣምላኽን ምኽሪ ኣምላኽ ኣብ ህይወትናን ፍልጠትና እናወሰኸ እናዛየደ እዩ ዝመጽእ። ምናልባት ስሕተት ትምህርቲ ረኺብና ኣብ ገሊኡ ዕንክሊል ተዘይልና ማለት እዩ። ስለዚ እናወሰኽና ክንመጽእ ከለና ብመጠን እቲ ዝፈለጥናዮ ኸዓ ናይ ምእዛዝ ዓቕምና፣ ትሕት ኢልና ናይ ምምልላስ ዓቕምና፣ እቲ ትማሊ ዝነበረ ማንነትና እንዳጎልበተ፣ እቲ ጽቡቕ ነገራትና እንዳጎልበተ ናይ ምኻዱ ዓቕምና እንዳወሓደ ይኸይድ እንተ ደኣ ሃልዩ፣ ኣነ እፈልጥ እየ ዝብል ነብስኻ ማእከል ዝገበረ ኣነባብራ እንድሕር ደኣ ምኽንያት ኮይኑካ፣ እታ ፍልጠት ርእስኻ ምግታእ እንድሕር ዘይብላ፣ ብፍላይ ከኣ ኣብ ኣገልገልቲ፣ ኣብ መራሕቲ፣ ብሓፈሻ ኣብ ክርስትያናት ትርኢ ዶ ኣሎ? መጀመርታ ናብ ጎይታ ክንመጽእ ከለና ተስተውዕሉ ዶ? መጀመርታ ናብ ጎይታ ክንመጽእ ከለና ንስድራና ወንጌል ክንምስክር ክንብል ሓደ 5 ወይ 15 ጥቕስታት እንዲና ፈሊጥና ኣብቲ ዘበን እቲ በአን፣ ርእሲ ርእሶም ኣነ ከምዚ ከማይ ተኾንኩም በቃ እቲ ኣነ ተረዲእኒ በሪህሉ ዘሎ ልክዕ እኮ እየ። ርእሰይ ምግታእ ትሕትና ትበሃል ነገር ግን ትውሕደኒ ነይራ። ባዕለይ ክምስክሮ ትሕትና ዝበሃል ኣይነበረን። ዋላ ምስ ካህንሲ ከመይ ኢለ ክዛረብ ኣለኒ ኣዌርነስ የብለይን። በቲ ፍልጠተይ ጥራይ በተን ፈሊጠየን ዘለኹ እየ። እንተኾነ ግን እቲ ፍልጠት እቲ ርእስኻ ምግታእ ክውስኾ ክኽእል ኣለዎ። ርእሱ ዝገትእ ግናኸ ንኣምላኹን ንምኽሪ ኣምላኹን ብደንቢ ዝፈለጠ ሰብ ክንከውን ክንክእል ኣለና። እዚ ማለት ርእስኻ ምግታእ ማለት ፈሊጥካ ከለኻስ ከም ዘይፈለጥካ ስቕ ኢልካ ሕለፎ፣ ንሓቂ ኣይትዛረብ፣ ብፍቕሪ ጌርካ ኣይትዛረብ ኣይኮነን። እንታይ ደኣ ርእስኻ ምግታእ ግን ክህሉ ኣለዎ። ርእስኻ ግታእ ኣቢልካ ኣብዚ ለንቂና ኣብ ሚድያ ዶክተር ተስፋዬ ሮበለ ርኢኹሞ ዶ ትኾኑ? ብዛዕባ ኣቀብቲ እምነት ገለ፣ ኣብ ኢንተርቪው ዝተዛረቦ፣ ኣብ ኢንተርቪው ከማን ኣይኮነን፣ ብውልቁ ብቪድዮ ዝለቀቆ ይመስለኒ። ሓደ ካብቶም ኣፖሎጂስት ኣብ ኢትዮጵያ ዘለዉ ዝለዓሉ ናይ እምነት ዓቃብያን ምሁራት እዩ። ሰልችኒ እዩ በቃ፣ ክርስትናስ ከምዚ ጌርካ እምነት ኣይዕቀብን እዩ ገለ ኢሉ ዝተዛረቦ ብጣዕሚ ኣነ ከም ዝተንኪፍኒ ናይ ብሓቂ። ምኽንያቱ ኣብ ሚድያ እንድሕር ኣቲኹም መንፈሳዊ ፍልጠት ዝለቅቕ መዓት ኣሎ። እቲ ዝዛረቦ ዘሎ ሓቂ እዩ። እቲ ትሕትና ግን ኣብ ህይወቱ ትስእኖ። ትሕት ኢልካ ነቲ ሓቂ ምዝራብ፣ ነቲ ዝፈለጥካዮ ንኻልኦት ሰባት ንኸተፍልጥ ምኽኣል፣ እዚ ሓደ ካብቲ ኣብ ህይወትና ክግለጽ ዘለዎ መንፈሳዊ ፍረ እዩ። እንተኾነ ግን እዚ ርእስኻ ምግታእ ድማ፣ እዚ ርእስኻ ምግታእ መዓልቲ ንመዓልቲ ርእስኻ ክትገትእ ከለኻ ኣብ ልዕለኻ ከም ዕሽነት ዝመስሎ ሰብ ኣሎ። ኣብ ርእስኻ ክድይብሲ ቁሩብ ዝተርፎ ከም ዕሽነት ዝመስሎ ኣሎ እቲ ርእስኻ ምግታእ። ዛስዋይ ድሕሪኣ ትመጽእ እንታይ? ዓቕሊ፣ ፐርዘርቨራንስ ዝበሃል ዓቕሊ። እዚ ዓቕሊ እዚ እንታይ እዩ? ኣብ ካላንደር ኣምላኽ ኣሚንካ ምምልላስ እዩ። ሓደ ሓደ ግዜ ዋላ ኣብ ክፍሊ ጉስነት ሓደ ነገር ክትገብር መዲብካሲ፣ ግን ምስኻዕ እንተ ኣቢካ፣ እቲ ዝሓሰብካዮ ጽቡቕ እዩ። እቲ ዝኸውን ዘሎ ግን እቲ ክኸውን ዘይብሉ ዝበልካዮ ነገር እዩ። በቃ ኣምላኽ ከም ዝኸውን ደልዩ ኣሎ ማለት እዩ ኢልካ ትሓልፎ። ምኽንያቱ ንዓቕልኻ እዩ ክፈታተነካ። ስለምንታይ ዝብል ሕቶ እንድሕር ኣምጺኻ፣ ስለምንታይ ከኣ ክኸውን ዝተደልየሉ ምኽንያት ከኣ ያው። ስለዚ ርእስና ምስ ገታእና፣ ደድሕሪ ርእስና ምግታእ ኣብ ሓደ መዓልቲ፣ ኣብ ሓደ ዓመት ወይ ድማ ኣብ ገለ ዘበን ኣይኮንናን ርእሶም ዝገትኡ ንኸውን። ዘበንና ምሉእሲ እታ ርእስኻ ምግታእ ብዓቕሊ ክትቅጽል ክትክእል ኣለዋ። ስለዚ ድሕሪ እቲ ዓቕሊ ዝመጽእ እንተ ደኣ ሃልዩ ፍርሃት እግዚኣብሔር እዩ። ፍርሃት እግዚኣብሔር ማለት ያው እግዚኣብሔር ከይቀጽዓካ ምፍራህ፣ እግዚኣብሔር በቃ መንግስታ በቃ ናይ ዘለኣለም ህይወት ከይከልኣካ ምፍራህ ገለገለ ኣይኮነን። ፍርሃት እግዚኣብሔር ደኣ እንታይ እዩ እንተ ኢልና፣ ንኣምላኽ ብልክዕ ብማንነቱ ምፍላጥ እዩ። ብልክዕ ብማንነቱ ምፍላጥ። ካባና ኣህዛብ ይፈርህዎ ኾኑ። ግና እታ ፍቕሪ ኣምላኽ ብዘይ ምርዳእ ትኸውን ነገር እያ። ንሕና ግን ፍቕሪ ኣምላኽ ብዝተረደአና ጥራይ ዘይኮነሲ፣ ኩሉ ባህሪ ኣምላኽ ተረዲእና ንኣምላኽ ኮይንና እንመላለሶ ነገር እዩ። ንኣብነት ኣብ መጽሓፍ ቅዱስ ብፍርሃት ኣምላኽ ብጣዕሚ እንረኽቦም ከምኡ ዓይነት ካራክተር ዝነበሮም ሰባት ኣለዉ። ሓደ ካብኦም ዮሴፍ እዩ። ዮሴፍ ኣብ ዘፍጥረት 39 ክንሪኦ ከለና፣ ኣብ እንዳ ጶቲፋር፣ ሰይቲ ጶቲፋር ክትደልዮ ከላ፣ ሰብ የለን፣ ማንም፣ ያው ጎበዝ እዩ። ወግን እዚ ክፍኣት እዚስ ኣብ ቅድሚ ኣምላኸይ ከመይ ኢለ ክገብሮ ክብል ከሎ ንሪኦ። ፍርሃት እግዚኣብሔር እዚ ንኣምላኽን ሓሳቡን ድሌቱን ምኽሩን ብዝግባእ ካብ ምርዳእ ዝመጽእ ናብራ እዩ። ዳንኤል ንባዕሉ መንግስቲ ሲ ኣውጁ ጸሎት ዝበሃል ሲ ከይግበር፣ እንታይ ደኣ ነቲ መንግስቲ፣ ነቲ ንጉስ ጥራይ ከምልኽዎ ሲ ኣብ ዝኣወጀሉ፣ ኣይ ምንም ከይፈርሀ ግን እታ ኣምልኾኡ ክቕጽል ከሎ ንሪኦ። ኣብ ምዕራፍ 1 ክትርእይዎ ከለኹም ከኣ በቃ፣ እቲ ርእስኻ ምግታእ ናቱ ከኣ ክንሪኦ ከለና፣ ቆሎ እንዳበላዕካ ቀሊል ነገር ኣይኮነን። ኣብ ቤተ መንግስቲ እንዳተቐመጥካ፣ ንኣብነት ኣብ ዘበን ጥሜት ቆሎ እንዳበላዕካ ክትሓልፎ እቲ ግዜን ኩነታትን ይድርኸካ እዩ። እንታይ ከ ክትገብር እሞ ስእነት እዩ ዘሎ። ዳንኤል ቆሎ እንዳበልዐ ዝሓለፎ ግዜ ግን ኣብ ቤተ መንግስቲ እንዳተቐመጠ እዩ። ሸክላን ዝሕላን ኣብ ዝበዝሐሉ ቦታ ኮይኑ እዩ። እዚ ቀሊል ርእስኻ ምግታእ ኣይኮነን። ቀሊል ንኣምላኽ ምርዳእ ኣይኮነን። ኣብቲ ርእስኻ ምግታእ ብፍላይ ኣብ መጽሓፍ ቅዱስ ብጣዕሚ ርእሶም ዝገትኡ ሰባት ብጣዕሚ ኣብነት ክኾኑና ኣለዉ። ዳዊት ካብ ኣምላኽ ብዝመጸ ድምጺ፣ ናይ ኣምላኽ ነቢ፣ ካብ ዳን ክሳብ ብኤር ሸባዕ ብዛዕባኡ ሓንቲ መዓልቲ ጌጋ ተነቢዩ ወይ ሓንቲ መዓልቲ ጌጋ ተዛሪቡ ኢላ ደይትምስክረሉ ሳሙኤል ዝቐብኦ ሰብኣይ እዩ። ዳዊት ከምዚ ኢሉ ተቐቢኡ፣ ግናኸ ነዚ ቅቡእ እግዚኣብሔር ዘሳድዱ ሓደ ኣቐዲሙ ዝተቐብአ ግና ካብ ቅብኣት ዝወረደ ዝወደቐ ሳውል ዝበሃል ሰብኣይ ኣሎ። ዳዊት ካብ ዝሃድም ዘመኑ ኣብ ዘሕልፈሉ መዓልታት ኣብ በዓቲ ተሓቢኡ ከሎ፣ ሳውል ከኣ እግሩ ክኸድን ናብኡ መጺኡ። ጽብቕቲ ኣጋጣሚ እያ፣ ከምታ ናቶም ናይ ዳዊት ሰዓብቲ ዝበልዋ። ኣብኡ ኣብታ ቦታ ርኢኹም ኣለኹም፣ ነታ ጨርቂ ካብ ክዳኑሲ ቁራጽ ስለ ዝቖረጸ ጥራይሲ ልቡ ክወግኦ ከሎ ኢና ንርኢ። ሓደ ሓደ ግዜ እቶም ንገብሮም ነገራት ድዒ ማለት እቲ ንስጋና ዘሐጉስ፣ እቲ ፍቓድ ኣምላኽ ተረዲእና ክንሱ ግን ንስጋና ከነሐጉስ ዝኸድናዮ መዓልታት ከመይ ለይትታት ንሓድር። ኣነ በዚ ነገር እዚ ጻድቕ ጻድቕ ምጽዋት ጽቡቕ ኣይኮነን። ብዙሕ ዝደኸምኩ፣ ብዙሕ ካብ ኣምላኽ ከተስእን ዝረኣኹ ሰብ ስለ ዝኾንኩ። ዳዊት ልቡ ወጊእዎ ጽሑፍ ኣይኮነን፣ ትውጋእ ኢኻ። ርእስኻ ምግታእ ክትገድፍ ከለኻ፣ ምስ እግዚኣብሔር ምፍራህ ክትገድፍ ከለኻ፣ ሽዑ እናተለማመድካዮ ከይድካ ከምኡ ኣምላኽ ንኸምኡ ንዘይምፍራህ የሕሊፉ እንተዘይሂብካ፣ ኣብቲ ጥዑይ መንፈሳዊ ህይወት ዝነበርካሉ መዓልታት ቀሊል ነገር ኣይኮነን ኣብ ህይወት። ሽም ኣምላኽ ይባረኽ። ድሕሪ ዓቕሊ ዝመጽእ እንተ ደኣ ሃልዩ ምፍቃር ኣሕዋት። ምፍቃር ኣሕዋት። ሕጂ ኣብዛ ምፍቃር ኣሕዋት ያው ኣባና ኣብ ፕሮቴስታንት ጽቡቕ ነገር ኣሎ፣ ምፍቃር ኣሕዋት ኣሎ። ግን ከኣ እቲ ገለ ነገር ካብ ምጥማም ክዕረ ዘለዎ ነገር ከኣ እንታይ እዩ? ንኣሕዋት ምፍቃር ማለት፣ ንኣሕዋት ምፍቃር ማለት ረብሓኻ ንኣሕዋት ኣሕሊፍካ ማለት እዩ። ቃላትካ ጥራይ ኣይኮነን ናይ ፍቕሪ ቃላት ምውጻእ። ንኣሕዋት ምፍቃር ማለት ሲ ከምቲ ሰብ ንዓኻ ክገብረልካ ትደልዮ ንስኻ ከምኡ ምግባር እዩ። ሓደ ኣብ ምዕራፍ 10 ናይ ወንጌል ሉቃስ ኣሎ፣ ሓደ ናይ ሕጊ ምሁር ናብ የሱስ ክርስቶስ መጺኡ ናይ ዘላለም ህይወት ክወርስ እንታይ ክገብር ኣለዎ ኢሉ ሓቲቱ። ኣብ ሕግስ እንታይ ኣሎ? ከመይ ከ ተንብብ እዩ? ናይ ዘላለም ህይወት ክወርስ ዘይፈልጥ ኣይኮነን። እንታይ ደኣ እተን ጥቕሲ የጣቕሰለን ስለ ዝኾነ። እንታይ ዲኻ ገለ ትብለለን ማለት እዩ። እምበር እቲ መልሲ እኮ ልክዕ ከምጽኦ ከሎ ኢና ንሪኦ። እግዚኣብሔር ኣምላኽካ ብምሉእ ሓይልኻ፣ ብምሉእ ልብኻ፣ ብምሉእ ሓሳብካ ኣፍቅሮ፣ ንብጻይካ ከም ነብስኻ ኣፍቅሮ። ኣብታ ብጻይካ ትብልሲ እሞ ብጻየይ መን እዩ? ብምሳሌ ገይሩ ክመልሰሉ ከሎ እዩ። እታ ናይ ግብሪ ሕያዋይ ሳምራዊ ንዕኡ ክፉእ ይግበር ኣይግበር ወዲ ዓዱ እዩ ብጻዩ። ካብ ይሁዳ ዝተወልደ እዩ ብጻዩ። ጎይታ የሱስ ክርስቶስ ከኣ ዝብሎ ዘሎ ኖ፣ ኖ፣ ኣይኮነን። እቲ ንዓኻ ሰናይ ዝገበረ። ስለዚ ኣብ መንጎ ኣሕዋት ኣብዚኣ፣ ኣብዚ ናይ ንሓድሕድኩም ተፋቐሩ፣ ምስታ ድሕሪኣ ዘላ ፍቕሪ ንኹሉ ሰብ ትብል ገለ ቁሩብ ፍልልያት ኣለዋ። እዚኣ ንሓድሕድ ኣብ መንጎ ኣሕዋት ፍቕሪ ክህልወና ትገብር። ኣብ ሮሜ 12 ከምዚ ትብል ቃል ኣላ። ሮሜ 12:10 ሲ፣ ንሓድሕድኩም ብምክብባር እናተቐዳደምኩም ብፍቕሪ ኣሕዋት ንሓድሕድኩም ብለውሃት ተፋቐሩ። ሕጂ ካብዚ ገለ ገለ ቃላት ወሲድናስ እታ ንኣሕዋት ምፍቃርሲ ከመይ እያ ክንብል ንኽእል? ሓደ ኣብ መንጎና ክህሉ ዘለዎ ምክብባር እዩ። ካልኣይ ነገር ንሱ ይግበሮ ዘይኮነስ ምቅድዳል። ኣነሲ ክኽበር ዘይኮነስ ከኽብር፣ ያው ቀዳማይ ክኸውን ንምኽባር፣ ቀዳማይ ክኸውን ንምፍቃር ምቅድዳል። ሳልሳይ ነገር እንድሕር ደኣ ኣብኡ ርኢና ካብታ ናይ ሮሜ ኸኣ ብለውሃት ተፋቐሩ። ባይ ዘ ወይ፣ እታ ኣብ ሓድሽ ኪዳን ሲ ክልተ ናይ ብዙሓት መማህራን ሰባት ሰሚዕና ኣለና ሓቀይ፣ ክልተ ናይ ግሪክ ቃላት ኣለዋ ኣብኡ ንፍቕሪ ክጠቕሳ ዝተጠቀሙለን፣ ኣቦታት ሃዋርያት ማለት እዩ። ፊልዮ፣ ኣጋፐ ዝብላ ማለት እዩ። ኣብዚ ንኣሕዋት ምፍቃር ዝብል እታ ፊላደልፊያ ትበሃል። እታ ፊልዮ፣ እታ ፍቕሪ ማለት እዩ። ኣዶልፎስ ከኣ ያው ኣሕዋት ማለት እዩ። ስለዚ ንኣሕዋት ምፍቃር ኣብ ምክብባር ዝተመስረተ፣ ኣብ ምቅድዳም ዝተመስረተ፣ ለውሃት ዘርኢ፣ ለውሃት ዘለዎ ኣብ መንጎና ምፍቓር ክህሉ ይግባእ እዩ። እዚ ከይኮንና ፍቕሪ ንኹሉ ሰብ ክንከውን ኣይንኽእልን። ኣፍቀርቲ ኢና ክንመስል ንኽእል እምበር ፈቃራን ኮይና ክንርከብ ኣይንኽእልን። ኣብቲ እምነት ምሳኻ ኣሕዋትካ ዘሎ ምፍቃር ዘይከኣልካሲ ንኻልኦት የፍቅር እየ ምባል ግብዝነት እዩ። ስለዚ መጀመርታ ክንለማመዶ ዘለና፣ ክንኮኖ ዘለና፣ ክንኮኖ፣ ካብ ምልምማድ ዝሓለፈ ክንኮኖ፣ ዋጋ እንዳኽፈለናስ ክንኮኖ ዘለና ነገር ፍቕሪ ኣብ ማእከል ኣሕዋት ክትህሉ ኣለዋ። ምክብባር ዘለዎ፣ ምቅድዳም ዘለዎ፣ ለውሃት ዘለዎ ፍቕሪ ኣብ ማእከል ኣሕዋት ክትህሉ ኣለዋ። እዚ ምስ ቀጸለ ግን ፍቕሪ ንኹሉ ሰብ ከኣ ክነርኢ ክንክእል ኣለና። ከም ናይ ወንጌል ኣመንቲ፣ ከም ናይ ወንጌል ተልእኾ ዘለዎም ህዝቢ፣ ፍቕሪ ንኹሉ ሰብ። እስኪ ንነብስና ንፈትሽ። ንነብስና ንፈትሽ። ኣብ ማእከል ኲናት ናይ ዓድና፣ ኣብ ማእከል ባእሲ ናይ ጎረባብትና፣ ኣነሲ ሰበይተይ ምስ ጎረቤተይ ምስ ናይ ጎረቤተይ ሰበይቲ ክትባእስ ተትጸንሐኒ ከመይ እየ ዝኸውን? ጠበቓ ናይ ሰበይተይ ድየ ዝኸውን? ኤርትራውያን ከም ምዃንና፣ ኤርትራ ምስ ገለ ሃገር እንተትበኣስ እሞ፣ እታ ሃገርሲ ምድሓና፣ ደሓና ምደለና ዶ ወይስ ከምዚ ናይ ቅድሚ 20 ገለን ዓመት ምጥፍኦም፣ ንሕና ኸኣ ስዒርና ምውጻእና እዩ ዘብለና? ያው ንሕና ኣብ ከባቢ ውግእን ወረ ውግእን ንነብር ህዝቢ ስለ ዝኾንና። ስለዚ ማሕበር ኣምላኽ ግን እንታይ ክትከውን ኣለዋ? ሕጂ ማሕበር እንዲ ዝተጻሒፉ እንታይ ኢና ክንከውን ዝግበአና? ምፍቃር ንኹሉ ሰብ ክብል ከሎ እዚ ነገር እዚ ብልክዕ ክኸውን ክኽእል ኣለዎ። ኲናት ክብገስ ይኽእል፣ ኲናት ዘይክህሉ ይኽእል፣ ክህሉ ይኽእል። ኣብቲ ቦታ እቲ ግን ቤተክርስትያን እንታይ ክትከውን ዘለዋ? ነቲ ትቕመጠሉ፣ ነቲ ዝተወለደትሉ፣ ነቲ ናይ ማንም ኣካል ኣይኮነትን። ፍተውትሉ ናይ ማንም ኣካል ኣይኮነትን ማሕበር ኣምላኽ። ክርስቶስ ብገዛእ ደሙ ዝዓደጋ ማሕበር ክሳብ ዝኾነት ናይ ክርስቶስ ኣጀንዳ ተሰኪማ ትመላለስ ኣካል ጥራሕ። ኣብዚ ኣብ ኢትዮጵያ እንዳተቐመጥና ሲ ምስ ኤርትራ ያው ተኣፋፊ ነገራት ክኸውን ይኽእል እዩ። ግን ከዓ እቲ ተኣፋፊ ዋላ በቲ ዓቕምና ገለ ተለይ ተንኪፍናዮ እቲ ቁስሉስ ኣይክነትዕን ኣይክሓውን። ከም ናይ ትማሊ እንዳሓሰብና ክንከይድ ኣይንኽእልን። ልክዕ እዩ። ቃላትና ያው ኣነ ስለዚ ከም ማሕበር ኣምላኽ ኣበይ ኢና ደው? ሰናይን ደሓንን ናይቲ ጸላኢ ዝበሃል ዘሎስ ንደሊ ዶ? ብውልቂ፣ ከም ህዝቢ፣ ከም ሓንቲ ኣካል ክርስቶስ። ጎረባብትና ተኣኪቦም እንተ ዝኸሱና፣ ነዛ ማሕበር እዚኣ እንተ ዝኸስዋ፣ ብዛዕባኦም እንታይ ምሓሰብና? ብፖለቲካ ዝመጽእ ጽልኢ፣ ብቁጠባ ዝመጽእ ጽልኢ፣ ብማሕበራዊ ናብራ ዝመጽእ ጽልኢ። ስለዚ ፍቕሪ ንኹሉ ሰብ ክብል ከሎ ኣጋፔኣዊ ፍቕሪ፣ ኣምላኻዊ ፍቕሪ ከነፍቅር ምኻድ እዩ። እዚ ኣብ ፍቕሪ ንኹሉ ሰብ ምስ ሰብ ከይተጸላእካ ምንባር ኣይኮነን። ሰብ እንዳጸላእካ ዘጽልአካ ነገር እውን እንዳገበረስ ከመይ ጌርካ ደሓን ትደሊ? ከመይ ጌርካ ጽቡቕ ትደሊ? ኣብዚ ነገር እዚ ኣምላኽ ክረደና። ያው ብብዙሕ ነገር ሲምፕል ናይ ቅድሚ ክልተ ሰለስተ ዓመት ናይ ቤተክርስትያን ኢትዮጵያ ንጹር ኣብነት ኣለና። ምንም ዘሕፍርን ዘሰክፍን ነገር ወይ ድማ ዘፍርህ ነገር ኣይኮነን። ቤተክርስትያን ድኻማ ዝተጋለጸሉ ዘበን እዩ። ናይ ሓደ ወገን ደጋፍን ተቃዋምን ትኾነሉ እንተ ደኣ ኮንካ፣ ያው ንሕና እውን ባይዘ ወይ ኣብ ምዕራባዊ ዓለም ሕጂ እውን ኣሕዋትና ብደጋፍን ተቃዋምን እዮም ሓደ ሓዳሮም ክሳብ ምፍራስ ዝበጽሑ ዘለዉ። ሓዲኦም ተቃዋሚ ሓዲኦም ደጋፊ ስለ ዝኾኑ ሲ እቲ ፖለቲካ ነቲ ገዝኦም ከመሓድሮ ምስ ጀመረ እቲ ሓዳር ክፈርስ ጀሚሩ ኣሎ። ወይስ ኣነ ጥራይ ዝሰምዕ ዘለኹ ሰማዕኩም? ስለዚ ኣባና ዘየለ ነገር ኣይምሰልን። ስለዚ ፍቕሪ ንኹሉ ሰብ ሲምፕል እዚ ነቲ ንኽንስደድ እኳ ምኽንያት ዝኾነና መንግስቲ ድዩ፣ ኣተሓሳስባ ድዩ፣ ፖለቲካ ድዩ፣ ብዘየገድስ ብዛዕባኡ ከማን ሰናይ ነገር ክንሓስብ ይግባእ። ባይዘወይ ብጽልኢ ዝመጽእ ፍረ የለን። ንባዕልካ ከዓ ናይ ጽልኢ ፍረ ትወስኑ እምበር ብጽልኢ ዝመጽእ ንኣምላኽ ዝተርፈሉ ገለ ፍረስ የለን። ሽም ኣምላኽ ይባረኽ። ስለዚ ኣብቲ 8 ከም ዝብል ቃል ኣሎ። እዚ ነገር እዚ እንተለኩም፣ ኣየናይ እንተለኩም፣ እቲ ብትግሃት ምግዳል፣ እቲ ብትግሃት ምግዳል እንተሃለውኩም፣ እዚ ብትግሃት ምግዳል ከመይ ኢልና ንጋደል? ከመይ ኢልና ንጋደል ንዝብል ነገር ከዓ ኣብ እምነትኩም ደግነት ወስኹ። ወስኹ። ኣብቲ ደግነትኩም ፍልጠት፣ ኣብቲ ፍልጠት እውን ርእስኻ ምግታእ፣ ኣብቲ ርእስኻ ምግታእ ዓቕሊ። ኣንታ እሞ በዝሓና እንዲ ዘሎ፣ በዚ በዚ እኮ ኣሸጊሮም ገለ ክትብሎ ምክንያታት እኮ ኣሎ። ባይዘወይ እዚኤን ንሕና ኣበየነይቲ ደረጃ በፂሕና ንርኢ ኣለና። ኣብታ ስካላስ ኣበየናይ ደረጃ በፂሕና? መብዛሕትኡ ምስ ኣመነ እኮ ኣብ ፅቡቅ ግብሪ ይበፅሕ እንዲ ኣብ ምውሳእ ይከውን ንድንጉ እምበር ኣብቲ ፅቡቅ ግብሪ ይበፅሕ። ፅቡቅ ግብሪ በቃ ክገብር ይህቅን ይገብር እምበር ኣብ ምውሳእ ኢና ንሕና። ኣብቲ ፅቡቅ ግብርኻ ብፍልጠት ነቲ ንገብሮ ሲ ብዝግባእ ተረዲእና ዶ ንገብሮ? ከምዚ ንሕና ሶሻል ኣፌርስ ኣይኮናን። ሰናይ ነገር ክንገብር ከለናስ ብፍልጠት ዋዳይ ምስ ክፍሊ ወንጌል ክንዘራረብ ከለናስ ሓንቲ ነገር ተባሂልና ማለት እዩ። ብጣዕሚ ጎይታ ባርኮም ወፂኦም፣ ክዳውንቲ ሒዞም ወፂኦም፣ ከይዶም ንርእሶም ደቂ ጎደና እንዳሓፀቡ፣ ነብሶም እንዳሓፀቡ ገለ እዚ ኩሉ ትገብርዎ ሰናይ ነገር ናብ ወንጌል ንዕኦም ንምምፃእ ምኽንያት እንድሕር ዘይከውን ኮይኑ ጥቕሙ ውሕድ እዩ። ነብስና ከይተረፈ ሕሊፍና ሂብና ሰባት ናብ ምድሓን እንተመፂኦም ግን ኣምላኽ እውን ዝኽብር ነገር ኣሎ። ማለት ሃይማኖተኛታት ክንከውን ኣይኮናን ተፀዊዕና። ፅዋዓት ናይ ክርስቶስ ኢና፣ ኣገልገልቲ ኢና። ስለዚ ኣብዚኣ መሳርዕ እዚኣ ኣበየናይ ደረጃ በፂሐ ኣለኹ? ኣብቲ 8 ምስ በጽሐ ሽዑ ከም ዝብል ቃል ኣሎ። እዚ ነገር እዚ እንተለኩም እናማዕበለ እውን እንተኸደ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩም። ኣምላኸይ ሃካይን ዘየፍርን ክኸውን ኣይክሓድገንን እዩ እስከ በሉ ብኣንደበቱ። ኣምላኸይሲ ሃካይ ዘየፍርን ክኸውን ኣይክሓድገንን። ግን እታ ጥቕሲ እንታይ ትብል ዘላ? እዚ ነገር እዚ እንተለኩም፣ ኣብዚ ዝበልናዮ ሲ ገለ ነገር ኣብኡ ሲ፣ ያው እዚኣ እኮ ገብረ እዚኣ ተርፈኒ እምበር ንብሎ ነገር እንተሃለወና፣ እናማዕበለ ኸዓ እንተኸደ፣ ናብቲ ዘይበጻሕናዮ ደረጃ፣ ናብቲ ዘይበጻሕናዮ ናይ ናብራ መልክዕ ክንውስኽ እናሃቀና፣ እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩም። ኣብዚኣ ምድርስ ክርስቶስ ዝመስል ሰብ እንተደሊና ቤተክርስትያን እዩ። ቤተክርስትያን ክንብል ከለና ኣነን ንስኹምን ተደሚርና ሰባት ኢና። ግናኸ ሓይሊ ኣምላኽ ዝግለጸላ፣ ክብሪ ኣምላኽ ዝግለጸላ ሓንቲ ብደሙ ዝዓደጋ ማሕበር ኣካል እያ። ሕጂ የሱስ ተመሊሱ መጺኡ፣ ከምዚ ኣብ ወንጌል ሉቃስ ዝረኣናዮ ናይ ዘለኣለም ህይወት ክወርስ እንታይ ክገብር ገለ ኢልና ንሓቶ ሓደ ውልቀ ሰብ የለን። ክርስቶስ ኣብዚ ምድሪ እታ ማሕበር እያ። እታ ማሕበር እያ ንክርስቶስ ዝመስል፣ ንክርስቶስ ከዓ ክትገልጾ ዘለዎ። ስለዚ ንዕኡ ብዝክዕ ፈሊጥናስ እንገልጾ ዘለና ከም ማሕበር ኣምላኽ። ተዘይኮይኑ፣ እዚ ነገር እዚ እንተዘይብልና፣ እናማዕበለ ክኸይድ እውን፣ ገለ ነገር ትግሃት፣ ገለ ነገር ገድሊ ንገብር እንተዘይሃሊና፣ ኣብቲ ቁጽሪ 9 ነብስና ክንረኽባ ኢና። እቲ ነዚ ነገር እዚ ዘይብሉስ፣ ካብቲ ናይ ቀደም ሓጢኣቱ ምጽራይ ዝረስዐ፣ ከም ናይ ትማሊ ናብራ ዝነብር ማለት እዩ። ዕዉር፣ ነቲ ኣብ ቀረባ ዘሎ ጥራይ ዝርኢ ሰብ እዩ። በቃ ንሕጂ እንታይ ትምችአኒ ዝብል ሰብ። እወ ሓቅኻ ኣለኻ፣ ግን መን ኣሎ ደሓን ጽናሕ ዝብል ሰብ። ሽም እግዚኣብሔር ይባረኽ። ስለዚ ሎማዓንቲ ኣነ እንታይ ኢና ማለት መንፈሳዊ ፍረ ንደሊ ዶ? እስኪ ኣትሊስት ፍረ መንፈስ ቅዱስ በቃ ኣብ ህይወት፣ ባይ ዘ ወይ ፍረ መንፈስ ቅዱስ ጸሊኻ ኣይመጽእን። ተጋዲልካ እዩ ዝመጽእ። ፍረ መንፈስ ቅዱስ ክፈርስ ገለ፣ ኖ፣ ኖ፣ ተጋዲልካ እዩ ዝመጽእ። ሓንቲ ፍረ ስርናይ ንሕና ኣብ መሬት ኢና ንቐብራ። ካብቲ መሬት ወጺኣሲ ነቲ ሓመድ ፈንጢሳ ወጺኣ ተኽሊ ክትከውን፣ ፍረ ከተፍሪ፣ ኣብ ውሽጣ ግን ከምኡ ክገብር ዝኽእል ሓይሊ ኣለዋ። እታ ስርናይሲ እቲ ሓረስታይ እንዳ መዓልታዊ እንዳመጸ ከምዚ ገይሩ እንዳጎተተ፣ እንዳጎተተ ኣይኮነን ዘዕብያ። ፍረ ከተፍሪ ዘኽእላ፣ ከምኡ ኢላ ክትዓቢ ዘኽእላ ኣብ ውሽጣ ማንነት ኣሎ። ስለዚ ንሕና እንታይ እዩ ካባና ዝድለ ዘሎ? እንታይ እዩ ካባና ዝድለ ዘሎ? ከመይ ኢና ክንከውን ዝግበአና? ኣምላኽ ረዲእኒ፣ ዳርጋ እተን ሓሳበይ እንዳጠቓለልኩ እየ። እዚ እውን ገና ኣይኮነን ኣለኹ። ሽም ኣምላኽ ይባረኽ። ስለዚ ኣብዚ ዓውዲ እዚ ክንሪኦ ከለና፣ ናይ መጀመርታ ነገር፣ ዝኣመንናዮ እምነት ብዝግባእ ተረዲእና ዝሓዝናዮ እምነት ክህልወና ክኽእል ኣለዎ። እምነት ናይ ቤተ እምነት ጉዳይ ኣይኮነን። እምነት ናይ ሃይማኖት ጉዳይ ኣይኮነን። እምነት ናይ ምፍላጥ ቃል ጥቕስታት ጉዳይ ኣይኮነን። እምነት ብቓል ኣምላኽ ርትዒ ኣብ ውሽጥኻ ዘቐምጠልካ ሓቀኝነት፣ ምስክርነት፣ ርግጽ ትኾነሉ ነገር እዩ። እቲ እምነት ግን ኣብ ቃል ኣምላኽ ክስረት ኣለዎ። ኣብ ቃል ክርስቶስ ክስረት ኣለዎ። ያው ዝስማዕ ብዙሕ ነገር ኣሎ። ምስማዕ እምነት ካብ ምስማዕ፣ ምስማዕ ካብ ቃል ክርስቶስ ምሽ ኢሉ ዝስማዕ ብዙሕ ነገር ኣሎ። ኣብ ቴሌቪዥን ንሰምዕ ኢና፣ ኣብ ማስ ሚድያ ንሰምዕ ኢና፣ ኣብ ዝተፈላለዩ ነገር ዝስማዕ ኣሎ። እቲ ክንኣምኖ ዘለና ግን ኣይነ እቲ ካብዚ ቃል ኣምላኽ ዝመጽእ፣ እቲ ካብ ቃል ክርስቶስ ዝመጽእ፣ ብሞትን ትንሳኤን የሱስ ክርስቶስ ዝረኸብናዮ ኪዳን እንታይ እዩ? እቲ እምነት እቲ እንታይ እዩ ከተስፉ? እዚ ነገር እዚ ኣጽኒዕና ክንርድኦ፣ ኣጽኒዕና ክንሕዞ ይግባእ። ከም ምሳና ዘለዉ፣ ኣብቲ ቤተ እምነት ምሳና ዘለዉ ሰባት፣ ከምዚ ከማና ኣመንቲ ከምኦም መሲልና ክንመላለስ ዋላ ኮንትራት ኣሎ። ቃል ኣምላኽ ክሳብ ዝኾነ ኢና ንዕኦም። ኩላናስ ናብ ቃል ኣምላኽ እንዳመሰልና ክንከይድ ከለና፣ ኣብ ሓደ ፖይንት ንራኸብ። ንኣምላኽ መሲልካ ኣብ ምንባር። ሽም ኣምላኽ ይባረኽ። እስኪ ገለ ነገር ሕጂ ሎማዓንቲ ክንሪኦ ከለና፣ ናይ ዘለኣለም ህይወት ተስፋ ናይ ዘለኣለም ህይወትን ተስፋን ከም ዘለዎም ሰባት ንኽህልወና ኣይኮናን ገለ ነገር ንገብር፣ ስለ ዘለና ኢና። ናይ ዘለኣለም ተስፋ፣ ናይ ዘለኣለም ህይወት ስለ ዘለና ኢና እምበር ንኽህልወና ኣይኮናን ገለ ነገር ተጋዲልና ንኸይድ። ስለዚ ናይ ዘለኣለም ህይወትን ተስፋን ከም ዘለዎም ሰባት፣ ኣምላኽ ከኣ ንህይወትን ንፍርሃት እግዚኣብሔርን ዝኸውን ኩሉ ከም ዝሃቦም ሰባት፣ ኣብቲ ንህይወት ዝብሎ ዘሎ ነዚ ምድራዊ ህይወትን ብቑዓት ክንከውን ዘኽእለና ዓቕሚ ወይ ድማ ብርትዐ ኣብ ውሽጥና ማንነት ኣሎ። ኣብቲ መንፈሳዊ ህይወት እውን ከምኡ። ንህይወትን ንፍርሃት እግዚኣብሔርን ኢልዎ ኣሎ። ኣብቲ ሓድሽ ትርጉም ከኣ ንህይወትን ንመንፈሳውነትን ኢልዎ። ነዚ ነገር እዚ ዝኸውን ኩሉ ካብ ሃበና፣ እንተኾነ ግን መንፈሳዊ ዕቤት ብትግሃት ብምግዳል ሂብና እዩ። ናብ እምነት መጺና ኢና። መንፈስ ቅዱስ ብሓጢኣትና ልብናትና ምስ ረትዖ፣ መጽደቒ ደሊና፣ የሱስ ዝበሃል መጽደቒ ረኺብና፣ ሕድገት ሓጢኣት ረኺብና ኢና። ስለዚ ካብ ደሓንና ነቲ ዘድሓነና ዝመስል ባህሪ እናሃለወና ክኸይድ። ኣብ ላዕሊ ተኻፈልቲ ኣምላኻዊ ባህሪ እዩ። ዝካፈል ኣምላኽ፣ ኣነ ክካፈሎ ዘለኒ። እቲ ባህሪ ግን ብገዛእ ርእሱ ምንጩ ካብ ኣምላኽ ዝኾነ ነገር ኣሎ። እዚ መብዛሕትና ትምህርቲ ወዲ መዝሙር፣ ኣገልግሎት ገለ ክንመሃር ከለና ተማሂርና ኣለና። ዝካፈልን ዘይካፈልን ባህሪ ኣምላኽ ኣለዉ። እቲ ዘይካፈል ባህሪ ኣምላኽ ኩሉ ምኽኣል፣ ኩሉ ምፍላጥ፣ ብሓደ ግዜ ኣብ ኩሉ ምርካብ ገለ፣ እዚኦም ወዲ ሰብ ወይ ድማ ፍጥረት ኣይካፈሎን። ዝካፈሎ ሰብ ግን፣ ሰብ ብፍላይ ዝካፈሎ ባህሪ ኣምላኽ ኣሎ። ጽድቂ፣ ቅድስና፣ ፍቕሪ፣ ሓቂ ገለ ዝበሃሉ። ስለዚ ተኻፈልቲ ኣምላኻዊ ባህሪ ክንከውን ከምዚ ኢልና ኣብ እምነት ክንጋደል እንድሕር ደኣ ኮይንና፣ ሎማዓንቲ ንዕኡ ነቲ ገድሊ ዝኸውን ኣብዚኣ ምድራዊት መዓልታትና፣ ኣብዚኣ ምድራዊት መዓልታትና፣ ደሓን ሓደ መዓልቲ ክጋደል ኣይኮነትን። ሕጂ ኣብዚኣ ዘለና ኣብ ዓለም ካብ ዘሎ ብፍትወት ስጋ ወጺእኩምሲ ተኻፈልቲ ኣምላኻዊ ባህሪ ምሽ ክትኮኑ ኢልና። ኣብ ዓለም ካብ ዘሎ ብፍትወት ስጋ፣ ስጋኻ ብምፍታው፣ ካብ ናይ ኣምላኽ ስእሊ ስጋኻ ኣቐዲምካ ብምስራዕ ዝርከብ ወይ ድማ ዝመጽእ ጥፍኣት ወጺና ተኻፈልቲ ኣምላኻዊ ባህሪ ምእንቲ ክንከውን፣ እዚ ዝረኣናዮ ኣብ ላዕሊ ኩሉ ዘርዚርና ይመጽእ። ስለዚ ንዕኡ ብምፍላጥን ብምልዋጥን ህይወትና ንዕኡ እንዳመሰለ፣ ነቲ ንመስሎ ዘለና ብዝግባእ እናፈለጥናዮ ንዓቢ ዶ ንህሉ ወይስ ኣብታ ብእምነት ምድሓን ትብል ጥራይ ሰንተር በቃ ማእከል ጌርና ጠጠው ኢልና ኢና? ምድሓን ብእምነት እዩ። ሓደ ካብቲ ፕሮቴስታንት ዝፍለጠሉ ምድሓን ብእምነት እዩ። እቲ እምነት ዝበሃል ከኣ ምንጩ ካብ ቃል ኣምላኽ ክኸውን ኣለዎ። እንተኾነ ኣብኣ ጥራይ ዶ ጠጠው ኢልና ወይስ ሽዑ ነቲ ዝጀመርናዮ ጉዕዞ እምነት ኢና ንቕጽል ዘለና? እስኪ ነፍሲ ወከፍና ንነብስና ንሕተት። ናብቲ ፍረ ዘለዎ መንፈሳዊ ገድሊ ዶ ንኸይድ ኣለና? ፍረ ዘለዎ። ነፍሲ ወከፍና እስኪ ደሓን ከሳልፈኒ። ሽም ኣምላኽ ይባረኽ። ኣብታ መሳልልከ ኣበየናይ ወገን ንህሉ? እምነት፣ ደግነት፣ ፍልጠት፣ ርእስኻ ምግታእ፣ ፍርሃት እግዚኣብሔር፣ ዓቕሊ፣ ፍቕሪ ንኣሕዋት፣ ፍቕሪ ንኹሉ ሰብ እዩ። ኣበየናይ ደረጃ እንዳወሰኽና ንኸይድ ኣለና? ኣየነይታ ቁሩብ ብርኽ ኢላትና ንመጣጠራ ጥራይ ኣለና? ስለዚ ሎማዓንቲ በዚ ሓሳብ እዚ ኣነ ምኽሪ ክገድፈልኩም ደሊ። ህይወት ትውዳእ እያ። መዓልታት ሓልፋ እያ። ድሮ ኣርባዓታት ኣትዩ። ኣነ ናይ ኤሌመንታሪ ስኩል ተዘክሮታት ከም ናይ ትማሊ ኮይነ እየ ዝዝክሮ። ያው ዝበለጸ ተዘክሮ ናይ ኤሌመንታሪ ስኩል። ኣምላኽ እንተፈቒድዎ ሲ ምናልባት ክሳብ ሽምግልና ሳሙኤል ጸኒሑ ክበሃል እንተኾይነ፣ ክንድተን ካብ ኤሌመንታሪ ክሳብ ሕጂ መጺኤን ዘለኹ እየን ተሪፈናን ዘለዋ። ዘለኣለም ኣዝዩ፣ ኣዝዩ ክቡርን ኣዝዩ ዘለኣለማውን እዩ። ኣዳም ካብ ዝፍጠር ክሳብ ሕጂ ዘለኣለም ተባሂሉ ኣይተጸውዐን። ካብ ዘበን ኣዳም ክሳብ ሕጂ ሲ ጎይታ የሱስ ከምኡ ምሽ ኢሉ፣ ካብ ዘበን ኖህ፣ ብዘበን ኖህ፣ በቃ ዘዘበኑ ሰባት። በዛ ኣብዚኣ ኮንሲል እንዳኾነት ትሓልፍ። ንኣንፍግርና ንምርዖ ኢና፣ ፓስተር ቴዲ ከምኡ እውን ሰሚዐ ኣለኹ። ክንምርዖ ኢልና ኣይተፈጠርናን፣ ግን ንኣንፍግርና ንምርዖ። ክንወልድ ኢልና ኣይተፈጠርናን፣ ንኣንፍግርና። በቲ ዝተገብረ ቤዛነት ኣሚንና ምስ ኣምላኽ ዕርቂ ረኺብና ንኣምላኽ ዝመስል ናብራ ነቢርና ካብዛ ዓለም ክንሓልፍ ግን ዘለዓለማዊ ምኽሪ ኣምላኽ እዩ። ኣምላኽ ኣብዛ ምድሪ ዝደልዮ ነገር ሲ ብዝሕናን ዋሕድናን እዩ። ቀዳማይ ኩሉ ዘርኢ ኣዳም ናብ እምነት ክመጽእ ምስ ኣመነ ኸዓ ንኣምላኽ ክገልጽ ዝኽእል፣ ክብሪ ኣምላኽ ክገልጽ ዝኽእል ማንነት ነቢርና ካብዛ ዓለም ምውጻእ። ሽም ኣምላኽ ይባረኽ። ተሲና ክንጽሊ ኢና።